እትዝመጽእ ወለዶ መጺኡሎ ተንሱ ብዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጐቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ زحقوس بسرات كاب سولومي شوب سولومي شوب اب سولينغن نورد راين فيستفالن زمدبرنا كوينو ابتكالنا استفال عليوني حبشا كداونتن اسبيزان انغد از تراي ما اسكينو نعما ولان محقوس بمنغدي ويب سايتنا www.solomeshop.com 80% ني حبشانا نبرت ناب مولو جيرمان انغد كا ويب سايتنا solomeshop.com كتعدكم استداليو كرت نغرات يلياكم نساتن دما بيبال وي دما كريديت በመጀመርታ ኣብ ጉግል ምስኣተኹም www.solomeshop.com ኢልኩም ምስኣተኹም ኩሉ ናይ ዌብሳይትና ናይ ሓበሻ ንብረት ክመጻኩም እዩ ብቁልጡፍ ዝኾነ ክትእዝዙ ካብ ዌብሳይትና ምስትልሉ ድማ ኣብዛ ናይ ሰርች ባተን ኣትኹም ድላይኩም ክትመርፁ ትኽእሉ ኢኹም ክትረኽቡና ምስ ትደልዩ ቴሌፎንና ኢሜልና ኣድራሻና በዚ ትሪእዎ ዘለኹም ተወከሱና ምርጫኹም ሰሎሜሾፕ ይኹን ብሩኽ በዓል ፋሲካ ይግበረልኩምን ይግበረልናን ኩልኹም ኣመንቲ ክርስትና ተኸታተልቲ መስትያት ቤትና ኣብ መዓልቲ ኣውደ ኣመት ንዝኽሪ ምብፃሕ ከተማ ኢየሩሳሌም ዘርኢ መደብ ሒዝና ቐሪብና ኣለና ምሳና ፅንሑ ቅንያቱ ቅንያት ፋሲካ ብምንባሩ ናብታ መድሓኒ ኢየሱስ ክርስቶስ ተሰቕለላን ዝተሰኣላን ከተማ ኢየሩሳሌም ናይ ምብፃሕ መደበይ ልዑሉ ነይሩ ናብ ከተማ ኢየሩሳሌም ግን ልዕል ኢልካ ክትከይድ ይኹን ከም ድላይካ ናብ እስራኤል ዘእቱ ቪዛ ክትረክብ ኣይከኣልን እዩ ስለዚ ዕድል ክህልወካ ኣለዎ መንግስቲ እስራኤል ንሓያሉ ሃገራት ኣውሮጳን ሰሜን ኣሜሪካን ዜጋታትን ብዘይ ቪዛ ኣትዮም ክወፁ ፈቒዶምለን እኳ እንተኾኑ ናብ መዕርፎ ነፈርቲ ቦንጎርዮን ተልኣቪቭ ምስኣተኻ ዘጋጥመካ ግን ኣይፍለጥን እዩ ሕጋዊ ክንስኻ ነቶም ኣብኡ ዝፀንሑ ሰራሕተኛታት ባህ እንተ ዘይልካዮም በታ ዝመፅኻያ ነፋሪት ክመልሱኻ ይኽእሉ እዮም እዚ ከምዚ ዝኣመሰለ ኣሰራርሓ ኣብ መዕርፎ ነፈርቲ እስራኤል ልሙድ ተርእዮ እዩ መገሸኻ ካብ ኤርትራ እንተኮይኑ ብቤተ ክርስትያን ተመዝጊብካ መስርዕኻ ሓሊኻ ጥራሒኻ ናብ ኢየሩሳሌም ክትነግድ ትኽእል ካልእ መንገዲ የለን ዕፁው እዩ ብዝኾነ ውልቃዊ ሕልመይ ክውን ንምግባር ካብ ከተማ ፍራንክፈርት ጀርመን ንኣስታት 4 ሰዓታት ብነፋሪት ምስ በረርኩ ብሰላም ናብ ከተማ ተልኣቪቭ ኣተኹ ኣብታ ከተማ 2-3 መዓልታት ምስ ሓደርኩ ከዓ መንገደይ ናብ ከተማ ኢየሩሳሌም ኣቢለ ኣቕናዕኹ ከተማ ኢየሩሳሌም ካብ ተልኣቪቭ ናይ 45 ደቃይቕ ብመኪና ርሒቓ እትርከብ ዝሕል ዝበለት ኣብ በሪኽ ቦታ ዝተቐመጠት ከተማ እያ እቲ እዋን ድሮ ፋሲካ ስለ ዝነበረ ነታ ከተማ ካብ መላእ ዓለም ዝመፁ ነጋድያን ኣዕልቕሊቆማ ነይሮም ጥንታዊት ከተማ ኢየሩሳሌም ዝተፈላለዩ መእተዊ ደጌታት እዮም ዘለውዋ ናብቲ ኣብ በሪኽ ዘሎ ዓብዪ ቤተ ክርስትያን ንምስላም ከዓ በቲ ብየማንን ፀጋምን ዘሎ ዕዳጋታት እናተፀቓቕጥካ ኢኻ ትድይብ ነቲ ኩሉ ዕግርግርን ፅቕጥቅጥ ናይ ሰብን ሓሊፈ ናብቲ ብጎልጎልታ ዝፍለጥ ኢየሱስ ተሰቕለሉ ቀራንዮ ምስ በፃሕኩ ናይ ኢትዮጵያ ኦርቶዶክሳዊት ቤተ ክርስትያን ዓብዪ ኢድ ከም ዘለዋ ኣስተውዓልኩ እቲ ኣብኡ ዝግበር ዝነበረ ጸሎት ብግእዝ ኮይኑ ማእልያ ዘይብሎም ኢትዮጵያውያን እውን ፀንሑኒ ገና ብቐትሩ ገለ ኢትዮጵያውያን ነጋድያን ናብ ጎልጎልታ ምስ ደየቡ መግለፂ ሓጎሶም ብዕልልታን ጭብጨባን ክዝምሩ ረኣኹ ይህ ነው
ኣብቲ ቤተ ክርስቲያን ብቋንቋ ግእዝ ተጻሕፈ ቀደም ዘመን ንግስተ ሰባ ናይ ንጉስ ሰሎሞን ጥበብ ሰሚዓ ናብ ኢየሩሳሌም ባሕሪ ተሳጊራ ምምጽኣ ዝገልጽ ጽሑፍን ምስልን ኣሎ። ኣብቲ ኢየሱስ ብልክዕ ዝተሸንከረሉ ቦታ ኸኣ ሓያሎ ነጋድያን ክሳለሙ መስርዕ ሒዞም ጸንሑኒ። ኣብቲ ኢየሱስ ድሕሪ ስቕለቱ ምስ ሞተ ካብ መስቀል ወሪዱ ዝተገንዘሉ ቦታ ድማ ኣመንቲ ክርስትና ተንበርኪኾም ክሳለሙን ዘለዎም ዓለባ ናብቲ ዝተገንዘሉ ከውሒ ደሪዞም ክባርኹ ይረኣዩ። ኣነ እውን ነታ ተኸዲነያ ዝነበርኩ ናይ ክሳደይ ሻርባ ናብቲ ከውሒ ሰዲደ በረኸት ተቐበልኩ። ሎሚ እዛ ኢየሱስ ዝተገንዘላ ከውሒ ብሓፁር ተኸሊላ ዝኾነ ሰብ ከይትንክፋ ተዓፅያላ። ምኽንያቱ ሰባት ካብቲ ኸውሒ ገለ ኽፋል ቆሪሶም ናብ ዓዶም ክማልኡ ስለ ዝደልዩ ንምዕቃቡ ዝተገብረ ከለላይ። ካብኡ ሓሊፈ ናብቲ ዓብዪ ትርጉም ዘለዎ ኢየሱስ ድሕሪ ሞቱ ዝተቐብረሉ በዓቲ ኸይደ። ናብቲ በዓቲ ሃንደራ ኢልካ ምእታው ኣይተኸእለን፣ ምኽንያቱ እቲ ሪጋ መወዳእታ ኣይነበሮን። ይኹን እምበር ኣነ እውን ግዴ ክሳብ ዝበፅሕ ተጸበኹ። ሰዓተይ ምስ ኣኸለ ኸኣ ናብታ ናይ መቓብር በዓቲ ብምእታው ብዘይቲ ዝተሰርሐ ጸበል ሒዘ ክወፅእ ዕድር ረኸብኩ። እዚ ቦታ እቶም ኩሎም ነጋድያን ናይ ግድን ክርእይዎን ክድስስዎን ዝደልዩ ቦታ እዩ። ፖሊስ እስራኤል ነቲ መስርዕን ነቲ መቓብርን ተጊሆም እናሓለዉ ኸኣ በብሓደ ክንኣቱ ፈቐዱልና። ካብኡ ቐጺልና ናብቲ መስቀል ተሓቢኢሉ ዝነበረ ድሓር ግን ብንግስቲ ኢለን ዝተረኽበሉ ቦታ ኢና ኣምሪሕና። እዚ ቦታ እዚ ኸኣ ድንግል ማርያም ወዳ ኣብ መስቀል ተሰቒሉ ክመውት እንከሎ ደው ኢላ ዝነባዓትሉ ቦታ እዩ። ነጋድያን ነዚ ቦታ ሽምዓን ጥዋፍን ወሊዖም ይዝክርዎ። ከተማ ኢየሩሳሌም ኣዝያ እተደንቕ ከተማ እያ። ብሓፈሻ ኣብ እስራኤልን መሬት ፍልስጤምን ተነጊሩ ዘይውዳእ ቅዱስ ስፍራታት ኣሎ። ከተማ ኢየሩሳሌም ብዘይካ ንኣመንቲ ክርስትና ንሃይማኖት ኣይሁድን ምስልምናን እውን ዓብዪ ትርጉም ዘለዋ ከተማ እያ። ሰለስቲኦም እምነታት ከኣ ናብ ኢየሩሳሌም ክበፅሑን ኣብኡ ተረኺቦም ጸሎቶም ክዕርጉን ሃረር ይብሉ። እቲ ኩሉ ኣብ ቅዱሳን መጻሕፍቲ ዝንበብ ብኣካል ተረኺብካ ክድህስሶ ምኽኣል ከኣ ጸጋ እዩ። ካብ ኢየሩሳሌም ወፂኻ ናብ ካልእ ከባቢታት ተዛዊርካ ተወሰኽቲ ቅዱሳን ስፍራታት ምዕዛብ ይከኣል እኳ እንተነበረ ናይ እስራኤል ግን ብሓንሳብ ዝውዳእ ነገር ኣይኮነን። ኣብ መወዳእታ ነቶም ኣብ ሊብያ ክሳዶም ዝተሰየፉ ኢትዮጵያውያንን ኤርትራውያንን ንዝኽሪ ዝተቐመጠ ስእሊ ተዓዚበ ንታሕቲ ወረድኩሞ ፍልስጠማውያን ዝሸጥዎ ጥዑም ሻወርማ በላዕኩ። ብመንገዲ ተልኣፊፍ ከዓ ናብ ካልአይቲ ሃገረይ ናብ ጀርመን ተመለስኩ። ክቡራት ተኸታተልቲ መስትያት ቤትና፣ ደጊምና ካብ ምድላው መስትያት ቤትና ርሑስ በዓል ፋሲካ ክኾነልኩም ክኾነልና ንምነ። ኣብ ቀጻሊ ብኻልእ ኣርስቲ ክንራኸብ ኢና። ሰላም። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኺ ግና
مستلي فتحي